سلام كبرات تخداتلتي مدام نلاله كميك انيكم لما عند حيزلكم ماتي زلخو فليز بلا مدبي اذا غا كمي جيرنا لايف ستريم نامي تشيرش نمحلالف ويكا قطتا وفنو اغلغلتناي بيت كريستيان بقطتا ناب انترنت نمحلالف ويو بحته زبلا لايف ستريمينج كمي جيرنا نغبري ازي مدبزي بفلاينتن بسنك كورونا فيروس اغلغلتن دول زلو ابيت كريستيانات كما ونيت لايف ستريم بقطتا كم حلالفا جميلن زلوا غنا بحسنك حترت افلطو كم زغباغين كم حلالفو دي خلا زلوا ابيات بيت كريستيانات ايو كحجز الى داليه زلخو سلازي نافت مدب كبلكم مجمتا مسرح فكتتاو فنونا انترنت بغمين محلالف كتتاو فنونا مالت لايف ستريم مالتيو زخا زغونك بكاميرا نقرصو ناب انترنت سوشيال ميديا نعمل فيسبوك يوتيوب استفالي كالوتو محبراو ميدياتات كم بعد تويتر تويتش كم يجرنا نمحلالف كنزاربينا ابزي كنزاربولو زلنا نغرات قداماي اقدست 4 نطبطات አሉ እዚኻ ቀዳማይ ቪዲዮ ካሜራይ ወይት ምንጪ እዚኻ በእንግሊዝኛ ሶርስ ንብሎ ሶርስ ክልተ ኾን ኸሊ ወይት ምንጪ ክልተ ኾን ኸሊ ቀዳማይ ካሜራ ኾን ኮሎ ተኻላይካ ሚክሰር ወይ ካብ ሳውንድ ሲስተም ዝወጽእ ድምጺ በበይኑ ጌርካ መጪው ድሓር በሓዳ ናብ ኮምፒውተር ዝኣተሉ መገዲ ማለት እዩ እዚ ሕጂ ተቀዳማይ ቪዲዮ ካሜራ ኦዲዮ ቪዥዋል ክብሎ ኹሉ ዝተፈላልየ ክብሎ ኹሉም ባሕፈሻ ግን ኣብ ትሕቲ ካሜራ የትየለኹ ተኻላይ ኮምፒውተር እዩ እቲ ዝመጸ ሶርስ ኣብ ኮምፒውተር ካትሎ ምእንቲ ናብ ላይቭ ስትሪም ክመሓላለፍ ወይ ናብቲ ማሕበራዊ ሚድያ ክመሓላለፍ ተኾይኑ ሳልሳይ ከዓ ኢንተርኔት ስለዝድሊ ኢንተርኔት قداسي مالتي اب انترنت كنزارب كلنا لسبيد نيت انترنت كنديو تقلطافه يقدسنا بفلايكا اب لايف ستريمينج صبو كمحلالفلنا تدلينا اتناتو سبيد بفلايناي ابلود سبيد هجي اب انترنت كلتا عينتي يزولو داونلود ان ابلود سلازي ت ابلود سبيد بفلاي سلا كاب كمبيوترنا انترنت سلا حلف ابلود سبيد يقدسنا سلازي بوحدو ابزي كلتا mbps كما سبيد كله لو بوحدو مالتي لعلي تخوينو زبلته انت كفيو جن تحتي كلتا mbps كخون يبلون اتناي داونلود سبيد كاب كلتا نلعلي تخوينو صقم يبلون مالتي سلازي كلتا ابلود ان داونلود سبيد انتلينا زحاش انترنت سبيد علينا مالتي لايف ستريم كنا معنا لف نخلينا تحتي تخوينو جن بعيو كصقمناي استفعل عينت صقمات كغاتمنا قيلي غارانتي ايكونن رابعي كا اذا كله خنغبر انتخنا افت مونغو كاب كاميرا ناب كمبيوتر زسغاغر كيبل وي ገመድ ክህልወና ኣሎ ምስትናቱ ኮኔክተርስ ብዛዕባ እዚ ስፍሕ ዝበለ ኣብ ዝውፅል ስላይድስ ከርእየኩም እዘን 4 ዜን ተሊናና ብውሕዱ ላይቭ ስትሪም ክነመሓላለፍ ንኽእሊና ማለት ብሓፈሻ በኸመይ audio visual ወይ ድምጽን ስእሊ ካብ ካሜራ ናብ ኮምፒውተር እናራኸቦ ኣብዛ ተቀዳሚቲ ስቴፕ ናይ ላይቭ ስትሪሚንግ ኣገዳሲ ፖይንት እዚኣ ድምጽን ስእልን ናብ ኮምፒውተርና ክነራኸቦ ንኽእለሉ መንገዲ ክንዛረብ ስለዝኾና ተቀዳሚቲ ፖይንት ኣብዚኣ ክልዕላ ደልየ ዘለኹ ናይቲ ናይ ካሜራ ሴቲንግ ወይ ከዓ ሴት ኣፕ ሎፍት ገለ ካሜራታት ከመይ ይወጽእ ኣሎ ድዩ እቲ ድምጽን ስእልን ካብ ካሜራ ኣይወጽን ዘሎ እትፈልጠሉ ቦታ እዩ እዚ ከዓ አፍትናት ካሜራ አቲኻ ሴቲንግ አቲኻ ወይ ወን ሴት አፕ ዝብል ገለ ካሜራታት ሴቲንግ ዝብሎ ገለ ሴት አፕ ስለዝብሎ ካብኡ ሓዲኡ ሪኢኹም አፍቲ ሴቲንግ ትናቱ ቪዲዮ አውትፑት እንታይ ምዃኑ ክትፈልጥ ኣለና ወይ ካት ናቱ ሴቲንግ ታይም ከም ዘሎ ሪኢና የውጽእ ኣሎ ዲ ኣይወጽእን እቲ ናቱ ሲግናል በት ኬብል ክነረጋግጽ ንኽእልና እዚ ንምንታይ ሓንሳብ ኩሉ ንብረት ገዚእካ كل كيبل ازلي كاغيركا ناي كاميرا سيتينج سيت اب زي مغباركا تي لايف ستريمين ايبي نكتب سلاتخيل بتي مجمتا مسرتاو ነገር ክንጀምሪው አገዳስ ኾን ተራይኒ ስለዚህ ታ ካሜራ ቀዳሚቲ ክንዕርያ ኣለና አውትፑት ክንወጽ ምዃኑ አይወጽንካ በኸመይ ክንርኢ ንኽእሊና ካፍቲ ካሜራና በኤችዲኤምአይ ፍላይ ኤችዲኤምአይ ኬብል ተሊና ካብ ካሜራና ናብ ቴሌቪዥን ፍላይ ቴሌቪዥን ኣብ ከባቢና ፍላት ስክሪን ተለን አራኺብና
ቪድዮን ድምፅን ስእልን ክመሓላለፍ ተኽእሉ ብቲ ቴሌቪዥን ወይ ክንሪኦ እንተኽእልና እዚ ብውሕዱ ሴትኣፕ ተገይራላ ማለት እዩ ኣብዚ ክገልጾ ደልየ ዘለኹ መብዛሕትአን ፕሮፌሽናል ካሜራ HDMI ወይ HDI ንስድዕ ስለዚ ብምንታይ ዓይነት ኬብል ከም ትሰዲ ዘለኻ እዩ ዝውስነካ HDMI ን HDI ዘለዎን ዓይነት ካሜራ HDMI ሴትኣፕ ጌርካ ፀኒሕካ HDI ከዓ ሴትኣፕ እንተዘይጌርካዮ እቲ ኬብል ዘይሰርሕ ኮይኑ ክስማዓካ ይኽእል እዩ ስለዚ ኣብቲ ሴቲንግ በየናይ ኬብል ከም ትጥቀም ዘለኻ በየናይ ሲግናል ክሰደልካ ደሊኻ ዘለኻ ክትረጋግፀለካ ቀዲምካ ማለት እዩ እቲ ካልኣይ ቼክ ምስ ገበርናዮ ናብቲ ሳልሳይ እቲ ገመድ ናብ ኮምፒተርና እትዎ ወይ መቐፀልቲ ኣለዋ ኢለ ፖይንት ዝሃብኳ እዚኣ ቅድሚ ናብ ካብ ካሜራ ናብ ኮምፒተር ምእታውና ዘሎ መስርሕ ስለ ዘሎ እዩ ብውሕዱ ግን እቲ ገመድ ዝሰርሕ ሲግናል ከም ዝሰድድ ዘሎ ኣብ ቀዳማይን ካልኣይን ስቴፕ እንተረጋጊፅና ብድሕሪኡ ናብ ኮምፒተርና ክነዳልዎ ንኽእል ኢና ማለት እዩ እቲ ገመድ ራብዓይ ከዓ ድምፅን ስእልን ኮኔክት ምስ ገበርናዮ ማለት እዩ ናብ ካሜራ ድምፅን ስእልን ካብ ካሜራና ዝመፀ ኣብ ኮምፒተርና ከፊትና ክንሪኦ ንኽእል ኢና እዚ ተበፂሕና ላይቭ ስትሪሚንግ ብውሕዱ ናብ ኢንተርኔት ነመሓላለፍ ናብቲ ካልኣይ ስቴፕ ክንሰግር ኢና ማለት እዩ ናብቲ ዝቕፅል መደብ ወይ ስላይድ ከርእየኩም እሞ ብዛዕባ ናይ ኬብል ቁሩብ ክዛረብ ኣቐዲመ ምክንያቱ ዓይነት ኬብላት ላይቭ ስትሪም ክንገብር ከለና ዝተፈላለየ ፀገማት ከጋጥመና ስለ ዝኽእል እዘን 4 ኮመን ወይ ከዓ ብሓፈሻ ኣብ ካሜራ ንረኽበን ዓይነት ኬብላት ብዛዕባን ክዛረብ እዛ ቀዳሚቲ ኮምፖዚት ኬብል እያ ትበሃል እዛ ኬብል እዚኣ ናይ ቀደም ኬብል እያ ምክንያቱ ኣናሎግ ስለ ዝሰድድ ናይ ቀደም ኬብል ነዚ ላይቭ ስትሪሚንግ ወይ ከዓ ናብ ኮምፒተር ኮኔክት ንገብሮ ዘለና መንገዲ መስርሕ ኣፀጋሚ እዩ ብዙሕ እውን ተመራፂ ይኮነን ስለዚ ናይ ቀደም ኣይሰርሕን እዩ ኢለ ብሕፅር ዝበለ ኖት ገይረላ ኣለኹ እዛ ቀዳሚቲ ቁፅሪ 1 ማለት እዩ ቁፅሪ 2 ከዓ ፋየር ዋየር ኬብል ይበሃል እዚ ፋየር ዋየር ኬብል ብፍላይ ኣብ ናይ ቀደም ካሜራ እዩ ዝርከብ እዚ ከዓ ካብ ካሜራ ብፍላይ ናይ ቀደም ካሴት ዝእትዋ ነበራ ካሜራ ናብ ኮምፒተር ክተስግሮ ተንጋ ኤዲት ዝገብሮ ብፋየር ዋየር ጌርካ ተስግሮ ነይሩ ስለዚ ንዑ ዕላማ ዝተሰርሐ ስለ ዝኾነ ላይቭ ስትሪሚንግ ኮኔክት ጌርናዮ ናብ ኮምፒተር ማለት ወላ ስእሊ ድምፅን ተመፀልና ላይቭ ስትሪሚንግ ከመሓላልፈልና ግን ኣዝዩ ከፀግመና እዩ እቲ ንኸፍተሉ ሶፍትዌር ስለ ብካፕቸር ካርድ ስለ ዝሪኦ ቁሩብ ከሸግረና ይኽእል እዩ ኣብ ላይቭ ስትሪሚንግ ስለዚ እዚ እውን ኣፀጋሚ እዩ ላይቭ ስትሪም ክተመሓላልፈሉ ወላ ውንቲ ኬብል ናቱ ማክሲመም ክኸይድ ዝኽእል ካብ 1 ሜትሮ ስጋዕ 4.5 ሜትሮ ጥራይ ኢኻ ትረኽቦ ኣብ ዕዳጋ ከምዚ ዓይነት ኬብል ማለት እዩ እዚ ሳልሳይን ራብዓይን ዘሎ ኬብላት ግን እቲ ቀንዲ ኣብ ላይቭ ስትሪም ንጥቀመሉ ስለ ዝኾነ ኣፀቢቕ ብዛዕባ እዚአን ክዛረብ ክፈትን እየ HDI ኬብል ዝበሃል ኣሎ ሓደ እዚ ቁጥሪ 3 ንሪኦ እዚ መብዛሕትኡ ግዜ ከምዚ ናይ ዲሽ ኬብል እዩ ዝመስል ግን ቁሩብ ካብቲ ናይ ዲሽ ኬብል ዝፍለ ብዙሕ ነገር እዩ ዘለዎ ስለዚ ናይ ዲሽ ኬብል ረኺብና ኢልኩም እሱ ኬብል ከይመስለና HDI ኬብል ስፔሻል ኬብል እዩ ድምፅን ስእልን ዘመሓላልፍ እዩ ብዋጋ እውን ክብር ዝበለ እዩ ናይ ፕሮፌሽናል ካሜራታት ኢና ከዓ ንረኽቦ እዚ ንምንታይ እዩ ናይ ፕሮፌሽናል ካሜራ ንረኽቦ ሓደ ዝርግሐ እዩ ምክንያቱ ካብ 100 ሜትሮ ንላዕሊ እውን ክኸይድ ይኽእል እዩ ስለዚ 100 ሜትሮ ኬብል ተዘርጊሕካስ እቲ ድምፅን ስእልን ካብ ብዘይ ሓደ ፀገም ሲግናል ከይተባላሸወካ ክበፅሕ ትኽእሉ ኣዝዩ ፅቡቕ ኬብል ስለ ዝኾነ ብኸምኡ ፕሮፌሽናል ካሜራታትን መብዛሕትኡ ከምዚ ዓይነት ኬብል ኣውትፑት ዝሰዳ ስለዚ እዚ ኬብል እዚ ተሊና ብጣዕሚ ፅቡቕ እዩ እቲ ራብዓይ ከዓ HDMI ማለት እዩ እዚ ከዓ ኣብ መብዛሕትአን ካሜራታት ናይዚ ዘመን እዚ ዘለዋ ወይ ኣብዚ ሕጂ ሓደሽቲ ዲጂታል ካሜራ ዘለዋ ንሪኦ ኬብል እዩ እዚ ኬብል እዚ ብቐሊሉ ኣብ ዕዳጋ ንረኽቦ እዩ ዝተፈላለየ ሳይዝ ክህልዎ ይኽእል እዩ ማይክሮ ሚኒ ኢሎም HDMI ይፈላለዩ እዮም ምስቲ ዓይነት ናይተን ካሜራ ደቀቕቲ ናቐሽቱ ተኾይነን ንእስ ዝበለ HDMI ዓበይቲ ተኾይነን ከዓ እቲ ኖርማል ኩሉ ግዜ ንረኽቦ ዓይነት ሳይዝ HDMI ይጥቀማ ማለት እዩ እዚ ናይዚ ፅቡቕ ነገር ብሕሱር ንረኽቦ እንተኾና ናቱ ጉድኣት ከዓ ማክሲመም 15 ሜትሮ እዩ ክኸደልና ዝኽእል ብዘይ ሓደ ፀገም ልዕሊኡ ኬብል ተሊና ልዕሊ 15 ሜትሮ ንላዕሊ ተሊና HDMI ግን እቲ ሲግናል ዳውንግሬድ እንዳገበረ ወይ እንዳዝሓለ እንዳተባላሸወ ስለ ዝኽእል
ካልእ እውን ድምፅን ስእሊ እውን ከማ ፋሕ ክብሎ ክእል ወይ ስእሊ ቅድም ወይ ድምፅ እውን ቅድም ስለ ዝኽእል ስለዚ ናብ HDMI ኬብል ክንሰግር ኣለና ማለት እዩ መስርሕ ቀጥታ ፈነወ ናብ ኢንተርኔት ብኸመይና መሓላልፎ ብስፍሕ ዝበለ ኣብዚያ ብስእሊ መግለጺ ዘላ ክገልጻ ፍትነ ከም መጀመርታ ሰዓሙ ወዳታ ኣብ ዝቀጥል ቪድዮ ከዓ ብስፍሕ ዝበለ ክዛረበሉ ፍትነ በብሓደ ማለት እዩ ካሜራን ማይክሮፎን ወይ ካቲ ሳውንድ ሲስተም ንብሎ ዓዳሊና ምስ ወዳና ናብ ኮምፒውተርና ቅድሚ ምእታውና ሓንቲ ንብረት ኣለና ወይ ካፕቸር ካርድ ዝበሃል ኣሎ ወይ ከዓ ኢንኮደር ዝበሃል ኣሎ ኢንኮደር ዲቫይስ ዝበሃል ኣሎ እዚ ከዓ እንታይ ማለት እዩ ነቲ ዝመጽ ዘሎ ሲግናል ካብ ካሜራን ካብ ሚክሰርን ኣመስሪሑስ ኮምፒውተር ብትርድኦ ገይሩ ብዩኤስቢ ኬብል ዘራኽበልና መገዲ ወይ ንብረት እዩ እዚ ከዓ ዳይሬክትሊ ካሜራና ናብ ላፕቶፕ ክንእትዎ ስለዚህ ንኽእል ብፍላይ HDMI ኣለና ኢልና ላፕቶፕና HDMI ስለ ዘለዋ ካብ ካሜራ ናብ ኮምፒውተርና ብHDMI ኬብል ዳይሬክትሊ ኮኔክት ተገርናያ ኣክሰርሕን እዩ እዚ ከዓ እታ ላፕቶፕ ኣውትፑት ጥራሕ ትሰድድ ብኻልእ ኣዘራርባ ካብ ስክሪን ካብቲ ሰሃ ኮምፒውተርካ ዘሎ ሲግናል ንደገ ዳ ተውፅእ እምበር ካብ ደገ ዝመፀ ሲግናል ናብ ኮምፒውተርካ ክትእትው ኣይትኽእልኒ ወይ ብኻልእ ኣዘራርባ HDMI output ጥራሕ ትሰርሕ HDMI input ኣይትሰርሕን ማለት እዩ ስለዚህ ዛ ካፕቸር ካርድ ንኹሉ ሶልቭ ክትገብረልና ትኽእል እያ ወይ ከዓ ኢንኮደር ንብላ ብድሕሪኡ ኣብ ኮምፒውተርና ኮኔክት ዛ ካፕቸር ካርድ ምስ ኣዳላናያ ወይ ምስ ረኸብናያ ወይ ምስ ገዛእናያ ድዩ ዳይሬክትሊ ንኮምፒውተርና ብዩኤስቢ ኬብል ኮይና ጌርና ኮኔክት ምስ ገበርናያ ብፍላይ ላፕቶፕ ማለት ይዛረብ ዘሎ ዲስክቶፕ ተኮይኑ ምናልባሽ ካፕቸር ካርድ ኣብ ኮምፒውተርና ዳይሬክትሊ ንእትዎ ንኽእልና ብዘይ ዩኤስቢ ኬብል ብውሕዱ ግን ቲ ካፕቸር ካርድ ኣብ ደገ ተኮይኑ ወይ ቲ ኢንኮደር ዲቫይስ እንተሊና ይዝበለጸ ስለዚ ኣብዛ ሳልሰይቲ ስቴፕ ምስ በጻሕና ነይዛ ስእሊ እዚኣ ካብ ኮምፒውተርና ክንከፍቶ ኣለና ቲ ቪድዮ እቲ ድምጽን ስእልን ሲ ኣብ ኮምፒውተርና ክንሪኦ ኣለና ነዚ ክንገብር ተኮይና ከዓ እዘን ክልተ ዋየርካስ ወይ OBS ለጽሒፈን ዘለዉ ዓይነት ሶፍትዌራት ከልያና ማለት እዩ ኣብ ኮምፒውተርና OBS ናጻ እዩ ብኖርማል ብዘይ ክፍሊት ክንረኽቦ ንኽእልና ብጣዕሚ ጽቡቕ እዩ ኣነ ብጣዕሚ ዝጥቀመሉ እንተኾነ ግን ብዙሕ ከዓ ጎደሎታት ኣለዎ በንጻሩ ከዓ ዋየርካስት ፕሮፌሽናል ሶፍትዌር እዩ ብገንዘብ ኢኻ ትረኽቦ ናይ ናጻ ኣይኮነን ብዙሕ ግን ዝተፈላለዩ ፊቸርስ ኣለዎ ኣብቲ ናቱ ሶፍትዌር እሱ ተገዚእካስ ብዙሕ ነገር ከዓ ክጠቕመካ ክእል ማለት እዩ እቲ ቀንዲ ዲፈረንስ ወይ ተቐንዲ ፍልሊ OBSን ዋየርካስትን ዘለዎ OBS ናብ ሓደ ፔጅ ይሰደና ንኣብነት ናብ ዩቲዩብ kuna መሓላለፍ ተደሊና ናብ ዩቲዩብ ጥራሕ ዘመሓላለፈልና ናብ ፌስቡክን ናብ ዩቲዩብን ብሓንሳብ kuna መሓላለፍ ኣብ እንደሌለ እዋን ግና OBS ኣይሰርሓልናኒ ዋየርካስት ና ክሰርሓልና ክእል ስለዚ ናብ ዋየርካስት ንመርፀሉ መገዲ ናብ ክልተ ብሓደ ክንሰድድ ተደሊና ንኽእልና ዋየርካስት ንሱ ጥራሕ ከ ኣይኮነን ናብነት ዋየርካስት ተፈላለለ ከምዚ ናይ በዓል CNN ናይ BBC ዝጥቀሙሉ ዓይነት ኣኒሜሽን እቲ ታይትል ገለ ኣብ ላይቭ ስትሪም ከም መሓላለፍ ከለና ክንጥቀመሉ ንኽእልና ከም ዓይነት ፊቸርስ ዘሎ ፕላጊንስ ኣብ ዋየርካስት ኣለና ኣብ OBS ግን እዚ ሁሉ የለን ብውሕዱ ቁሩብ ቤዚክ ዝኾነ ፊቸርስ ኣሎ ክንዲ ናይ በዓል ዋየርካስት ዝመጽእ ግን ስፔሻል ዝኾነ ፊቸርስ ሓድሽ በብእዋኑ ዝዝርግሕዎ ክንረክብ ኣይንኽእልና ናይ OBS ማለት እዩ ብፍላይ ፕሮፌሽናል ኤዲተር እንትኾንካ ግና እዚ OBS ዝበሃል ሶፍትዌር ጌርካ ኩሉ ክትሰርሕ ትኽእል ኢኻ ምክንያቱ እሳ ኤዲት ዝገብሮ ኩሉ ነገር ምስ ወዳእካ እቲ ነገራት ናብ ላይቭ ስትሪም ክትብ መሓላልፎ እትደሊ በብሓደ እናወላዕካ ብOBS ብዘይ ሓደ ጸገም ክትሰዶ ትኽእል ኢኻ ዋላ ወንት ናይ ፌስቡክን ዩቲዩብን ብሓንሳብ ክትሰደሉ ንብሎ ዘለና መንገዲ ናብ ሓደ ካምፓኒ ንኣብነት ከም በዓል restream.io ዝበሃል ዌብሳይት ኣሎ እሶም ናብኦም ትሰዶ ማለት እዩ ናትካ ብሮድካስት ደሊኻዮ ዘለኻ ቪድዮ ብቐጥታ እሱ ከዓ ብቐጥታ ናብቲ ደሊኻዮ ዘለኻ ፔጅ ናብ ፌስቡክ ዩቲዩብ ከም መሓላለፈልካ ክእል እዩ ሪስትሪም ገብረልካ ማለት እዩ እዚ ጌርካ ነቲ ናይ ዋየርካስት ብልጫታት ብOBS ክትኮ ትኽእል ኢኻ
إذن كالئن جيركا مسوداكا إتي مسرح ناي لايف ستريم أب تعذب تخبط خلي سلازي كام مجمرتا كاميرا بدحريو كابتشر كار وي انكودر جنا دحريو عينت كمبيوترنا بفلاي واير لابتوب تخينا نتقومل نبرت ويكا ديسكتوب تخينا نتقومل نبرت مس على لنا إذن سوفتوير هذه انجرنا لايف ستريم محلالف نخلينا سلازي نهي كتقللو اتي حساب كاب كاميرا ناب تعذبتنا اللايف ستريم اب اغلغلوت بقطتا اب بيت كريستيان زغبر مدبات كنا محلالف انتدلينا نتقومو لمسرح زرب صنيحه ابتا تمص زلا مدبكا بزعبا اطقاما نايتي كابتشر كارت وي انت عينت نبرتينا كنجز زلنا كابتشر كارت وي كات انكودر كزاربي يغني لي